ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሶኒ 24 መስከረም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ሻም ተወልደ። ብቐንዲ ነጥብታቱ ክፍልም። ምህናጽ ሃገራዊ መንነት ቀጻሊ ክኹስኮስ ዝግብኦ ጉዳይ ምዃኑ ጀነራል ፊሊጶስ ገሊጹ። ኣብ ንኡስ ዞባ ባረንቱ ዘራእቲ ኣብ ዘተኣማምን ደረጃ ከም ዝበጽሐ ተሓቢሩ። ኣብ ዞባ ደቡብ ተመሓላለፍቲ ሕማማት ንምቁጽጻር ብውህደት ንምስራሕ ዝሕግዝ ዘተ ተኻይዱ። ኣብ ዲሞክራሲያዊት ሪፐብሊክ ኮንጎ ብሽበራዊ መጥቃዕቲ 18 ሰባት ተቐቲሎም። ስዑድያን ሩስያን ኣብ መጠን ፍርያት ነዳዲ ወሰኽ ክግበር ብፕረዚደንት ትራምፕ ንዝቐረበ ጻውዒት ነጺገንኦ። ፕረዚደንት ትራምፕ ምስ ፕረዚደንት ኢራን ክዘራረብ ተኽእሎታት ከም ዘሎ ተሓቢሩ። ምህናጽ ሃገራዊ መንነት ንሓደ ወለዶ ጥራይ ዝምልከት ከም ዘይኮነ ጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደዮሃንስ ገሊጹ። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ገረመስቀል ገረዝጊሄር ከቕርቦ እዩ። ምህናጽ ሃገራዊ መንነት ሓደ ወለዶ ዝጽዕረሉ፣ እቲ ካልእ ድማ ዝዛነየሉ ዘይኮነ፣ ነፍሲ ወከፍ ወለዶ ክኹስኩሶን ክሕብሕቦን ዝግባእ ጉዳይ ምዃኑ ጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደዮሃንስ ገሊጹ። ትማሊ 23 መስከረም ንኣባላት መበል 32 ዙርያ ሃገራዊ ኣገልግሎት ኣብ ዘካየዶ ሰሚናር፣ ንመስርሕ ህንጸት ኣካላዊ ትሕተ ቅርጽን ፖለቲካዊ ትሕተ ቅርጽን ዝምልከት ሰፊሕ መረዳእታ ዝሃበ ጀነራል ፊሊጶስ፣ ብዋጋ ብሉጻት ዜጋታት ዝተረኽበት ናጽነት ንምዕቃብን ልኡላውነታ ንምውሓስን ግቡእ ትምህርትን ሞያን ዝዓጠቐ፣ ንኹሉ እንተታት ብንቕሓት ዝምክት፣ ብናይ ሓባር ኣተሓሳስባ ዝምእዘን ብቑዕ ዜጋ ከም ዘድሊ ኣብሪሁ። ኣብቲ ንታሪኽ ኣመዓባብላ ሃገራትን ሓበራዊ ተመክሮ ኣህዛብን ብዝርዝር ዝገለጸሉ ሰሚናር፣ ጀነራል ፊሊጶስ፣ ውሑስ ቀጻልነት ሃገርን ህዝብን ንምርግጋጽ ኣብ ንጹር ራእይ ዝኣምንን ሓድነት ዝሕላገቱን ንቑሕ፣ ስልጡን ኣተሓሳስባ ዝውንን፣ ከምኡውን ፍልጠት ዝመለለዩ ተባዕ መንእሰይ ምስ ሓያል ቁጠባን ሰራዊትን ምህላው እቲ እንኮ ምርጫ ምንባር ከም ዝኾነ ኣረዲኡ። ኣብዚ ዓለም ከም ህዝቢ፣ ከም ሃገር ክትነብር ክትቅጽል፣ ሓድነት ዝሕላገቱ፣ ንቑሕ፣ ስልጡን፣ ቴክኖሎጂ ዝዓጠቐ ተባዕ መንእሰይ ምስ ሓያል ቁጠባን ሰራዊትን ምውናን እቲ እንኮ መገዲ እዩ። እዚ ኸኣ ናትካ ምርጫ እዩ። ቀሊል እዩ። ድሕሪ ነቲ ምርጫ ድሕሪ ኣሚንካ ክትሰርሓሉ ኮንካ፣ ኩሉ ነገር ዘይከኣል ነገር የለን። ተባዕ መንእሰይ ተዘየልዩ፣ ንቑሕ መንእሰይ ተዘየልዩ፣ ቴክኖሎጂ ዝዓጠቐ መንእሰይ ተዘየልዩ፣ ሓድነት ተዘየልዩ፣ ኛምኛም እያ ዓለም፣ ተበሊዕካ ትጠፍእ ማለት እዩ። ራእይ ሃገር ንምስማር ድልዱል ፖለቲካዊ፣ ወተሃደራዊ፣ ቁጠባዊ፣ ዲፕሎማስያውን ባህላውን ዕርድታት መኸተ ምህናጽ የድሊ ዝበለ ጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ፣ መንእሰያት ረጊኦም ሃገራዊ ዕማሞም ከየሰላስሉ ንዝካየድ ዝተፈላለየ ዝሕብሩ ሸርሕታት ብንቕሓት ክምክትዎ ከም ዝግባእ ኣስሚሩሉ። መንእሰያት ኣብ ሃገራዊ መደባት ልምዓትን መኸተን ኣድማዒ ተራ ክህልዎም፣ ድኻማት ክእለዩ፣ ብልጫታት ክዕቀቡ፣ ዕድላት ክምዝመዙ፣ ስግኣታት ከኣ ብንቕሓት ክምከቱ ከም ዝግባእ ዝገለጸ ጀነራል ፊሊጶስ፣ ምሕያል ውዳበ መንእሰያት፣ ምሕያል ህዝባዊ ግንባር፣ ምሕያል ህዝባዊ ግንባር ከኣ ምርግጋጽ ባህሊ ህዝቢ ኤርትራ ስለ ዝኾነ፣ ንቕሓትን ውዳበን መንእሰያት ብምሕያል፣ ባህግን ራእይን ህዝብና ምግሃድ መድረኻዊ ሓላፍነት ናይ ነፍሲ ወከፍ ዜጋ ምዃኑ ኣረዲኡ። ጠቕላሊ ሓለቓ ስታፍ ሚኒስትሪ ምክልኻል ኤርትራ ጀነራል ፊሊጶስ ወልደዮሃንስ ኣብ መወዳእታ፣ ሳላ ንረብሓ ህዝቡ ዝስዋእን ሕድሪ ሰማእታቱ ብግብሪ ዝምልስን መንእሰይ፣ ኤርትራ ልኡላውነታ ተኸቢሩ፣ ህዝባ ብሓበን ዝነብረላ ሃገር ክትከውን ከም ዝበቕዐት ብምጥቃስ፣ ጉዕዞ ምኽባር ልኡላውነትን ምርግጋጽ ቁጠባዊ ሓርነትን ግና ሓንሳብ ኣረጋጊጽካዮ ደቂስካ እትሓድረሉ ስለ ዘይኮነ፣ ወለዶታት ከም ባህሊ ክወርስዎ ዝግባእ መስርሕ ምዃኑ ኣስሚሩሉ። ከም ህዝቢ ኩሩዕ ህዝቢ ኮይና ክንቅጽል ተኾይንና፣ ከም ህዝቢ ቁጠባና ከነማዕብል ተኾይንና፣ ከም ህዝቢ ማዕረ ዓለምና ብቴክኖሎጂ ክንስራዕ እንድሕር ኮይንና፣ ብሓባር ክንሰርሕ፣ ብሓባር ክንሓስብ፣ ብሓባር ሽግርና ክንፈትሕ፣ ንሱ ጥራሕ እቲ ኣማራጺ። ተምሃሮ ኣባላት 32 ዙርያ ሃገራዊ ኣገልግሎት ኣብ ዝሃብዎ ርእይቶ፣ በብእዋኑ ዝወሃብ ኣስተምህሮታት ኣብ ምድራዕ ፍልጠቶምን ኩሉ መዳያዊ ንቕሓቶምን ዓብዪ ኣበርክቶ ከም ዘለዎ ብምጥቃስ፣ ኣብ ሳዋ ጥራይ ዘይኮነ፣ እንተላይ ኣብቲ ካልእ ኣብያተ ትምህርትን ኮሌጃትን ብዕቱብ ክስርሓሉ ተላብዮም። ሓረስቶት ኣቐዲሞም ዝገብርዎ ምድላዋት ምስ ጥሉል ክራማት ተደሚሩ ኩነታት ዘራእቲ ኣብ ሰፊሕ ከባቢታት ሃገርና ኣብ ጽቡቕ ደረጃ ከም ዘሎ እዮም ወኪላት ኤሪና ዝሕብሩ። ኩነታት ዘራእቲ ኣብ ንኡስ ዞባ ባረንቱ ንምፍላጥ እውን ኣብዚ ሳልስቲ እዚ ኮለላ ተኻይዱ ነይሩ። ወኪል ኤሪና ኢብራሂም ዓሊ ብዛዕባ እዚ ዘዳለዎ ጸብጻብ ፍርቱና ዓንዶም ከተቕርቦ እያ። ኣብ ንኡስ ዞባ ባረንቱ ብዝነበረ ህጡር ክራማትን ጻዕሪ ሓረስቶትን ኣብ ልዕሊ 10,000 ሄክታር ዝተዘርአ ብልቱግ፣ መሸላን ስምስምን ኣብ ዘተኣማምን ደረጃ ከም ዝበጽሐ ብ20 መስከረም ኮለላ ዘካየዱ ክኢላታት ሕርሻን ኣባላት ምምሕዳርን ሓቢሮም። ኣብ ምምሕዳር ከባቢ ዳሴ፣ ዓናጉሉ፣ ፎዴ፣ ኩልኩ፣ ኮና፣ ከርካሻ፣ ሶሶና፣ ሲሲማ፣ ኣምታን ኣሸትን ድሕሪ ዝተኻየደ ዑደት፣ ኣመሓዳርቲ ንኡስ ዞባ ኣቶ ኣውሮሌ ጃኮሚኖ፣ እቲ ተበጺሑ ዘሎ ደረጃ ውጽኢት ናይቲ ኣቐዲሙ ብምውሃድ ሰብ ሞያ ሕርሻን ሓረስቶትን ዝተኻየደ ንጥፈታት ምዕቃብ ማይን ሓመድን ምዃኑ ጠቒሱ፣ ሓረስቶት ምህርቶምን ተረፍ ምህርቶምን ብግቡእ ክሳብ ዝእከብ ዕቱብ ምክትታል ክገብሩን እኽልን ሳዕርን ናይ ምኽዛን ባህሊ ከማዕብሉን ኣተሓሳሲቡ። ሓፈሻዊ ኩነታት ዝራእቲ ናይ ሎም ዓመት፣ እዚ ናይ ዓመት 2018 ተዓዚብናዮ ኣብ ጽቡቕ ደረጃ ከም ዘሎ ርኢናዮ ኣለና። ሓላፊ ኣሃዱ ቁጠባዊ ልምዓት ኣቶ ሄኖክ ጸጋይ ብወገኑ፣ ብዝተገብረ ኮለላ ዝበዝሐ ዘራእቲ ኣብ ደረጃ ምሽዋት ከም ዝበጽሐ ክረጋገጽ ከም ዝተኻእለ ብምሕባር፣ ሓረስቶት ምህርቶም ኣብ ቆፎኡ ክሳብ ዝኣቱ ብዝለዓለ ክቕጽልዎን ግቡእ ሓለዋ ክገብሩን ተላብዩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብ ንኡስ ዞባ ባረንቱ ኣቶ መብራህቶም ገብረሂወት ድማ፣ ኣቐዲሙ ዝተኻየደ ሰፊሕ ንጥፈታት ምዕቃብ ማይን ሓመድን፣ ከምኡውን ንሓረስቶት ዝተዋህበ ስልጠና፣ ምስቲ ኣስታት 550 ሚሊ ሜተር ዝናብ ተደሚሩ ጽቡቕ ውጽኢት ተረኺብዎ ስለ ዘሎ፣ ሓረስቶት ብዝለዓለ ክደፍኡሉ ጸዊዑ። ሎሚ ዓመት ጽቡቕ ዝርግሐ ዝናብ እዩ ነይሩ። እቲ ዝናብ ክሳብ 550 ሚሊ ሜተር ተመዝጊቡ ኣሎ። ዝርግሑ ከኣ ኣዝዩ ጽቡቕ እዩ ነይሩ። እዚ ምኽንያት እቲ ዘራእትና ከኣ ኣዝዩ ኣብ ጽቡቕ ኩነታት ትርከብ። ሓረስቶት ብወገኖም፣ ዘራእቶም በጺሕዎ ዘሎ ደረጃ ውጽኢት ሰናይ ክራማትን ዝቐሰምዎ ሞያዊ ምኽርን ምዃኑ ጠቒሶም፣ ኣብ ቀጻሊ መሬቶም ብግቡእ ኣደላዲሎም እቶታውነቶም ንምዕባይ ኣበርቲዖም ክሰርሑ ምዃኖም ኣረጋጊጾም። ኣብ ዞባ ደቡብ ኣብ ኮም ዝተሰረተ ጥዕናዊ ጎስጓሳት ብምክያድ ሕማማት ብሓፈሻ፣ ተመሓላለፍቲ ሕማማት ድማ ብፍላይ ንምቁጽጻር ኣካላት መንግስቲ ብውህደት ክነጥፋ ክድፍኣሉ ምዃኑ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ቃለኣብ ተስፋስላሰ ሓቢሩ። ብ20ን 21ን መስከረም ኣብ ከተማ ድባርዋ ኣብ ዝተኻየደ ሓለፍቲ ኣካላት ምምሕዳር፣ ጨናፍር ሚኒስትርታት፣ ኣባላት ባይቶን ሃገራውያን ማሕበራትን ዝተሳተፍዎ ርክብ ኣቶ ቃለኣብ፣ ኣፍልጦ ህዝቢ ኣብ ለበዳዊ ሕማማት ክብ ዘብል ኣስተምህሮታት ብዝተወደበ መልክዕ ንምክያድ መደባት ክስራዕ ምዃኑ ገሊጹ። ብፍላይ ማይ ወለድ ሕማማት ካብቶም ልዑል ኣተኩሮን ጥንቃቐን ዘድልዮም ምዃኖም ብምጥቃስ ድማ፣ ንጽህና ኣከባብን ምንጪ ማይን ንምርግጋጽ ቅልጡፍ ስጉምታት ክውሰድ ኣዘኻኺሮም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ዶክተር ኣማኑኤል ምሕረተኣብ ብወገኑ፣ ኣብ ዝሓለፈ ሽዱሽተ ኣዋርሕ ኣብዚ መዳይ እዚ ኣድማዒ ስራሕ ከም እተኻየደ ብምሕባር፣ ብልሃርዝያን ዓሶን ንምቁጽጻር ዝተኻየደ ናይ ምፍዋስን ምክልኻልን ወፍርታት ጽቡቕ ውጽኢት ከም እተረኽቦ ኣብሪሁ። ካብ እንስሳ ናብ ሰብ ዝመሓላለፉ ሕማማትን ዘይግቡእ ኣጠቓቕማ ናምስያን ንምእራም ቀጻሊ ጎስጓስ ከም ዝካየድ ዘዘኻኸረ ዶክተር ኣማኑኤል፣ ጻዕቂ ምንቅስቓስ ንተርእዮ ተመሓላለፍቲ ሕማማት ከጋድዶ ስለ ዝኽእል ዓቢ ግምት ተዋሂቡ ክስርሓሉ ምዃኑ ኣስሚሩሉ። ኣብቲ ርክብ ኣብ ጽፈትን ብቕዓትን ትካላት ወሃብቲ ኣገልግሎትን ኣብያተ ሸቐጥን ኣብ ዝብልዑን ዝስተዩን ነገራት ክግበር ዘለዎ ጥቡቕ ቁጽጽራዊ ስርሓትን ጥንቃቐን፣ ከምኡውን ኮም ዝመርሖ ከባብያዊ ጽሬትን ኣገዳስነቱን ብሰፊሑ ተዘትዩሉ። ኣብ ዞባ ደቡብ ኣብ 12 ንኡስ ዞባታት ዝተዘርግሓ ካብ መደበር ጥዕና ክሳብ ሆስፒታል ብጠቕላላ 65 ትካላት ጥዕና ኣለዋ። ኣብ ንኡስ ዞባ ሓልሓል ኣብ ሸሞንተ ምምሕዳራት ከባቢ ዘጥፉ ኮሚቴታት መሰላት ቆልዑ ኣብ ኣተኣላልያን ኣተሓሕዛን ቆልዑ ዘተኮረ ኣስተምህሮ ተዋሂቡ። ሓላፊ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣቶ ግርማይ ቦኽረጽዮን ኣብ መሰረታዊ መሰላት ቆልዑ፣ ኣተኣላልያን ኣተሓሕዛን ቆልዑ፣ ትምህርቲ ከም መሰረታዊ መሰል፣ ጎዳእቲ ልምድታትን ሳዕቤናቱን፣ ከምኡውን መርዓ ትሕቲ ዕድመን ኣሉታዊ ጽልውኡን ዘተኮረ ሰፊሕ መብርሂ ኣቕሪቡ። ተሳተፍቲ ኣብ ኣገባብ ኣሰራርሓን ንጥፈትን ኮሚቴታት፣ ዘጓንፉ ብድሆታትን ኣፈታትሕኡን፣ ዘይምጥርናፍ ዓድታት ኣብ ምክትታል መሰላት ቆልዑ ዘለዎ ጸገም፣ ከምኡውን ትሑት ተገዳስነት ወለዲ ኣብ ትምህርትን ካልእን ኣብ ዝብሉ ዛዕባታት ብዕምቀት ዘትዮም። ኣመሓዳሪ ንኡስ ዞባ ሓልሓል ኣቶ ሓምድ መሓመድ ዓሊ ብወገኑ፣ ኮሚቴታት መሰላት ቆልዑ ምስ ነበርቲ ጥቡቕ ዝምድና ፈጢረን ቀጻሊ ምኽርን ማዕዳን ክህባ፣ ስድራ ቤታት ድማ ንዘለወን ጸጋታት ብግቡእ ተገንዚበን ኣብ ረብሐአንን ረብሓ ደቀንን ከውዕላ ኣዘኻኺሩ። ብኻልእ ወገን ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ዓንሰባ ኣብ ንኡስ ዞባ ሓልሓል ብ1 ሓምለ ብዝሃረመ ብርቱዕ ዝናብ ንዝተሃስያ 160 ስድራ ቤታት ምምሕዳር ከባቢ ረሀይ ዓይነታዊ ሓገዝ ክገብር እንከሎ፣ ኣብ ካልእ ከባቢታት ተመሳሳሊ ሓገዝ ከም ዝግበር ሓቢሩ ኣሎ። ህዝቢ ንኡስ ዞባ ኣፍዓበት ተኸሲቱ ምስ ዘሎ ተስፋታት ሰላም መሳርዑ ኣደልዲሉ ተሳታፍነቱ ኣብ ልምዓታዊ መደባት ከዕዝዝ ኣመሓዳሪ እቲ ንኡስ ዞባ ኣቶ ኣሕመድ መሓመድ ኑር ረጀብ ኣዘኻኺሩ። ኣቶ ኣሕመድ ምስ ህዝቢ ኣብ ዝገበሮ ርክብ፣ ጎኒ ጎኒ እቲ ኣብ ማሕበራዊ ኣገልግሎታትን ትሕተ ቅርጽን ዝግበር ወፍሪ፣ ሃሳይ ልምድታት ንምውጋድ ብውህደት ክስራሕ፣ ኣብዚ መዳይ እዚ ድማ ዓበይቲ ዓድን መራሕቲ ሃይማኖትን መሪሕ ተራ ክጻወቱ ተላብዩ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ ኣቶ ዓብዱላሂ ሳልሕ ድማ፣ መሰረት ናይ ኩሉ ምዕባለ ትምህርቲ ስለ ዝኾነ፣ ነፍሲ ወከፍ ነባሪ ተራሒኑ ዘሎ ዕድል ተጠቂሙ ኣብ መኣዲ ትምህርቲ ክጽንበርን ክሳብ ዝለዓለ ደረጃ ክስጉምን ጸዊዑ። ተሳተፍቲ ብወገኖም፣ ኣብ ምጅማር ትምህርቲ ዝረአ ምድንጓይ መምህራን ኣተኩሮ ክግበረሉ፣ ከምኡውን ትካላት ጥዕና ብኣገልግሎትን ዓቕሚ ሰብን ክምዕብላ ርእይቶታት ኣቕሪቦም። ኣብቲ ርክብ ኣብ ምምሕዳራት ከባቢ ንዝነጥፉ ኮሚቴታት መሰላት ቆልዑ ተመሪጸን። ክትከታተሉ ዝጸናሕኩም ዜና ውሽጢ ሃገር እዩ ነይሩ። ክቡራት ተኸታተልቲ፣ ድሕሪ ዝሓጸር መሰጋገሪት ዜና ወጻኢ ሃገር ሒዘልኩም ክቐርብ እየ። ምሳና ጽንሑ። መንነቶም ዘይተፈልጠ ዕጡቓት ብ22 መስከረም ኣብ ምብራቓዊ ሸነኽ ዴሞክራሲያዊት ሪፐብሊክ ኮንጎ ብዘካየድዎ ሽበራዊ መጥቃዕቲ ብውሕዱ 18 ሰባት ተቐቲሎም። ዝበዝሑ ግዳያት ናይቲ ኣብ ዞባ ቤኒ ዝተኻየደ መጥቃዕቲ በርጌስ ምዃኖም ዝሓበሩ ሰብ መዚ እታ ሃገር ዓሰርተታት ከም ዝቖሰሉ እውን ሓቢሮም። ድሕሪ እቲ መጥቃዕቲ ኣብ መንጎ ኣባላት ሰራዊት መንግስቲ ዴሞክራሲያዊት ሪፐብሊክ ኮንጎን እቶም ዕጡቓትን ምልውዋጥ ተኹሲ ከም እተኻየደ እቶም ሰበ ስልጣን ብተወሳኺ ገሊጾም። ዕጡቓት ሽበራውያን ብብዝሒ ኣብ ዝንቀሳቐስሉ ምብራቓዊ ኮንጎ ብዝካየድ ተደጋጋሚ መጥቃዕትታት ህይወት ብዙሓት ሰባት ከም ዝጠፍእ ጸብጻባት ይጠቕሱ። ነቶም ሽበራውያን ንምድምሳስ ክካየድ ዝጸንሐ ወተሃደራዊ ስርሒታት ዛጊት ዝጥቀስ ውጽኢት ኣይተረኽቦን። መሪሕነት ውድብ ኣፍረይቲ ነዳዲ ሃገራት ማለት ኦፔክ ሒዛ ዘላ ስዑድያን ኣባልቲ ውድብ ዘይኮነት ሩስያን ዕዳጋታት ንምርግጋእ ኣብ መጠን ፍርያት ነዳዲ ቅልጡፍ ወሰኽ ክግበር ፕረዚደንት ትራምፕ ንዘቕረቦ ጻውዒት ብ23 መስከረም ነጺገንኦም። ሚኒስተር ጸዓት ንግስነት ስዑዲ ዓረብ ኻልድ ኣልፋልሕ ኣብ ከተማ ኣልጀርስ ኣልጄርያ ኣብ ዝሃቦ ጋዜጣዊ መግለጺ፣ ኣብዚ እዋን መጠን ፍርያትን ጠለብን ነዳዲ ተመዓራርዩ ከም ዘሎ፣ ዓለማዊ ዕዳጋታት እውን ኣብ ዝተረጋግአ ኩነታት ከም ዝርከብ ብምሕባር፣ ምስ ዘይኣባላት ኦፔክ ዝኾና ኣፍረይትን ሰደድትን ነዳዲ ብምትሕብባር ነዚ ንምዕቃብ ክስራሕ ምዃኑ ኣነጺሩ። ሚኒስተር ኻልድ ኣል ፋልሕ ኣብ መግለጺኡ፣ ኣብ መጠን ፍርያት ወሰኽ ምግባር ንዘሎ ዕዳጋ ምንዋጽ ምዃኑ ኣረዲኡ። ሚኒስተር ጸዓት ሩስያ ኣሌክሳንደር ኖቫክ ብወገኑ፣ ሃገሩ መጠን ፍርያት ንምዕባይ ዓቕሚ እኳ እንተለዋ፣ ኣብዚ እዋን ግን ኣድላይነት ከም ዘይረኣያ ብምሕባር፣ ፕረዚደንት ትራምፕ ንዝሃቦ መግለጺ ንዕዳጋታት ዘዛብዕ እዩ ክብል ነቒፍዎ ኣሎ። ኣሜሪካ ኣብ ልዕሊ ኢራን ብዘንበረቶ እገዳታት መጠን ፍርያት እታ ሃገር ብምንካዩ፣ ዋጋ ነዳዲ ኣብ ዓለማዊ ዕዳጋ ንበርሚል 80 ዶላር ድሕሪ ምብጽሑ እዩ ፕረዚደንት ትራምፕ ዕዳጋታት ንምርግጋእ ቅልጡፍ ወሰኽ ኣብ ፍርያት ነዳዲ ክግበር ጸዊዑ። እንተኾነ ግን፣ ኣብ ከተማ ኣልጀርስ ዋዕልኦም ዘቃንዑ ሚኒስተራት ጸዓት ኣባል ሃገራት ኦፔክን ዘይኣባላት ኦፔክ ዝኾና ኣፍረይትን ሰደድትን ነዳዲ ሃገራት ኣብ ፍርያት ወሰኽ ክግበር ከም ዘይደልዩ እዮም ኣነጺሮም ዘለዉ። ፕረዚደንት ኣሜሪካ ዶናልድ ትራምፕ ጎኒ ጎኒ እቲ ሎሚ 24 መስከረም ዝኽፈት ዋዕላ ሓፈሻዊ ባይቶ ሕቡራት ሃገራት ምስ ፕረዚደንት ኢራን ሓሰን ሮሓኒ ክዘራረብ ተኽእሎታት ከም ዘሎ ጸሓፊ ጉዳያት ወጻኢ ኣሜሪካ ማይክ ፖምፔዮ ብ23 መስከረም ኣብ ዝሃቦ ጋዜጣዊ መግለጺ ኣፍሊጡ። እንተኾነ ግን ሚኒስተር ፖምፔዮ ኢራን ትወስዶ ዘላ ስጉምታት ኣካይዳኣ ንምቕያር ድሌት ከም ዘይብላ ዘርኢ እዩ ክብል ሃገሩ ኣብ ልዕሊ እቲ ተጻባኢ ክብል ዝገልጾ ፖሊሲታት ኢራን ዘለዋ ተቓውሞ ደጊሙ ኣነጺሩ። ምምሕዳር ዋሽንግተን ርክብ ናይ ክልቲኦም መራሕቲ ክህሉ ከም ዝኽእል ዝእምት ዘሎ ብ22 መስከረም ኣብ ኢራናዊት ከተማ ኣሕፋዝ ናይ ዝተኻየደን ህይወት 25 ሰባት ዝቐዘፈን መጥቃዕቲ ቀንዲ ተሓተትቲ ኣሜሪካን መሻርኽቲ ሃገራት ወሽመጥ ዓረብን ምዃነን ኢራን ኣብ እትኸሰሉ ዘላ እዋን እዩ። እንተኾነ ግን ቀዋሚት ተጸዋዒት ኣሜሪካ ኣብ ሕቡራት ሃገራት ኣምባሳደር ኒኪ ሃሊ ነቲ ብኢራን ዝቐርብ ዘሎ ክሲ ነጺጋቶ ኣላ። ኢራን ነቲ መጥቃዕቲ ተሪር መልሰ ግብሪ ክትህበሉ ምዃና ትገልጽ ብምህላዋ፣ ወጥሪ ዞባ ማእከላይ ምብራቕ ናብ ሓድሽ ምዕራፍ ከይዓርግ ዘስግእ ኮይኑ ኣሎ። ቻይና ብምኽንያት ካብ ሩስያ ዝሸመተቶ ስትራተጂካዊ ኣጽዋር ኣሜሪካ ኣብ ልዕሊኣ እገዳ ድሕሪ ምጽዳቓ ኣብ መንጎአን ክግበር ተወጢኑ ንዝነበረ ወተሃደራዊ ዝርርብ ንዘይተፈልጠ ግዜ ኣናዊሓቶ። ሚኒስትሪ ምክልኻል ቻይና ብ22 መስከረም ኣብ ዘውጽኦ መግለጺ ብሰንኪ እቲ ኣሜሪካ ኣብ ልዕሊ ሃገሩ ዝወሰደቶ ስጉምቲ ዝመጽእ ሰሙን ኣብ ከተማ ቤይጂንግ ክካየድ ዝተሓስበ ክልተኣዊ ዝርርብ ከም ዘይህሉ ኣረዲኡ። እቲ ሚኒስትሪ ሃገሩ ናይቲ ኣብ ልዕሊኣ ዝተወስደ ስጉምቲ መልሰ ግብሪ ከም እትህብ እውን ኣሚቱ ኣሎ። ምምሕዳር ፕረዚደንት ዶናልድ ትራምፕ ቻይና ካብ ሩስያ S-400 ዝተሰምየ ዝተራቐቐ ጸረ ሚሳይል ዘጠቓልል ኣጽዋር ስለ ዝሸመተት ኣብ ልዕሊኣ እገዳ ከም ዘጽደቐ ይፍለጥ። ቻይና ቀዲማ እውን ኣብ ልዕሊ ናብ ኣሜሪካ እትልእኾ ኣቑሑ ድሕሪ ዝተወሰነ ወሰኽ ቀረጽ ምስ ኣሜሪካ ክካየድ ንዝተወጠነ ንግዳዊ ዝርርብ ከም ዝሰረዘቶ ይዝከር። ኩሉ መዳያዊ ዘይምቅዳው ቻይናን ኣሜሪካን እናገደደ ይመጽእ ምህላው ጸብጻባት ይጠቕሱ። ኣብ ሶርያዊት ኣውራጃ ኢድልብ ዝንቀሳቐሱ ሽበራውያን ዕጥቆም ከውርዱ ንዝቐረበሎም ጻውዒት ነጺጎምዎ። ኣብታ ኣውራጃ ካብ ውግእ ነጻ ዝኾነ ከባቢ ክምስረት ዝተሰማምዓ ሩስያን ቱርክን እቶም ጉጅለታት ዕጥቆም ከውርዱ ምጽውዐን ይፍለጥ። እቶም ሽበራውያን ነቲ ዝተበጽሐ ነጻ ዞባ ናይ ምምስራት ስምምዕ ከም ዝድግፍዎ፣ እንተኾነ ግን ዕጥቆም ከም ዘየውርዱ ሓቢሮም ኣለዉ። በዚ ድማ እቲ ኣብ መንጎ ክልቲአን ሃገራት ዝተበጽሐ ስምምዕ ውሕስነቱ ኣጠራጣሪ ምዃኑ ወተሃደራውያን ተንተንቲ ይእምቱ። መንግስቲ ሶርያ ነቶም ኣብ ኣውራጃ ኢድሊብ ዝንቀሳቐሱ ሽበራውያን ጉጅለታት ንምድምሳስ ከዳሎ ምጽንሑ ይፍለጥ። ይኹን እምበር ኣብቲ ዞባ ክካየድ ብዝኽእል ወተሃደራዊ ስርሒት ልዕሊ 1 ሚልዮን ነበርቲ ክመዛበሉ ከም ዝኽእሉ ዝገልጹ ውድብ ሕቡራት ሃገራት እቲ ወተሃደራዊ ውጥን ከይትግበር ክጽውዕ ጸኒሑ ኣሎ። ሰራዊት መንግስቲ ሶርያ ብደገፍ ሓይሊ ኣየር ሩስያ ከካይዶ ብዝጸንሐ ስርሒታት ዝሰፍሐ መሬት ካብ ህላወ ዕጡቓት ጉጅለታትን ሽበራውያን ሓይልታትን ነጻ ከም ዘውጽኦ ይፍለጥ። ቻይና ሕክምናዊ ደገፍ ኣብ ምሃብ እትነጥፍ ዓባይ መርከብ ናብ ቬኔዙዌላ ልኢኻ። እታ ድሮ ናብ ቬኔዙዌላ ዝኣተወት መርከብ ንሓደ ሰሙን ዝጸንሕ ሕክምናዊ ኣገልግሎት ዝህብ ብርክት ዝበሉ ቻይናውያን ክኢላታት ናውትን መድሃኒትን ሒዛ እያ ናብ ወደብ ላጉራ ተጸጊዓ ዘላ። እቲ ሰብኣዊ ተልእኾ ኣካል ናይቲ እናዓበየ ዝመጽእ ዘሎ ኩሉ መዳያዊ ዝምድና ቻይናን ቬኔዙዌላን ምዃኑ ፕረዚደንት ኒኮላስ ማዱሮ ሓቢሩ። ፕረዚደንት ማዱሮ ኣብ መፋርቕ ናይዚ ወርሒ እዚ ኣብ ቻይና ኣብ ዝገበሮ ምብጻሕ ቁጠባ ሃገሩ ንምብርባር ዝሕግዝ ስምምዓት ከም ዝኸተመ ጸብጻባት የረድኡ። ንቬኔዙዌላ ዝዓበየት ፊናንሳዊት ደገፍ ካብ ዝገበራ ሃገራት ዝኾነት ቻይና ኣብ ዝሓለፈ 10 ዓመታት ብውሕዱ 65 ቢልዮን ዶላር ደገፍ ከም ዝሃበት ይግለጽ። ኣብ ታሪኽ ቱኒዝያ ዝበርትዐ ምዃኑ ዝተገልጸ ብ22 መስከረም ዝወቕዐ ዝናብ ዘስዓቦ ሓደጋታት ዕልቕልቕን ጋሻ ውሕጅን ሰብኣዊ ንዋታውን ኣከባቢያውን ዕንወት ከም ዘውረደ ማዕከናት ዜና ኣቃሊሐን። ቀዳማይ ሚኒስተር ቱኒዝያ ዩሱፍ ሻህድ ብ23 መስከረም ኣብ ዝሃቦ ጋዜጣዊ መግለጺ በቲ ባህርያዊ ሓደጋ ብውሕዱ ሓሙሽተ ሰባት ከም ዝሞቱ ብምንጻር ሰፊሕ ከባቢታት ብዕልቕልቕ ተኸዲኑ ከም ዘሎ ኣነጺሩ። ብመሰረት ወግዓዊት መደበር ቴሌቪዥን ቱኒዝያ በቲ ሓደጋ ዓንድታት ኤሌክትሪክ ብምውዳቑ መብዛሕትኦም ነበርቲ ናይ ሓንቲ ዓዲ ግዳያት ሓደጋ ዋሕዚ ኤሌክትሪክ ከም ዝኾኑ ብሰንኩ ድማ ሓያሎ ኣብ ትካላት ጥዕና ተዓቒቦም ከም ዘለዉ ክፍለጥ ተኻኢሉ ኣሎ። እዚ ከምዚ ኢሉ እንከሎ ኣብ ሰሜናዊ ዞባ ኩሉ ናይ ህንዲ ብ23 መስከረም ብዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ንዋታውን ኣከባቢያውን ዕንወት ከም ዝወረደ ተገሊጹ። ሰፊሕ ክፋል እቲ ዞባ ብዕልቕልቕ ተኸዲኑ ከም ዘሎ ዝገልጹ ሰብ መዚ ሲቪላዊ ድሕነት ግዳያት ናብ ውሑስ ከባቢ ንምግዓዝ ዝዓለመ ስርሓት ይሰላሰል ከም ዘሎ ኣረዲኦም። ኣብ ህንዲ ኣብ ወቕቲ ክራማት ዝኽሰት ብርቱዕ ዝናብ ብዘስዕቦ ሓደጋታት ዕልቕልቕን ምህማም መሬትን ሓያሎ ሰባት ህይወቶም ከም ዝስእኑ ጸብጻባት ይጠቕሱ። ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ዝቕጽል ፈነወ ኤሪ ቲቪ ክትከታተሉ ዕድም። ብሩኽ መዓልቲ።